ጥሙር ኣገባብ ማሕረስ ካብ ዝተወሰነ ስፍሓት መሬት ምእኩት ምህርቲ ንምሕፋስ ዓቢ ተራ እዩ ዘለዎ። ኣብ ዞባ ማእከል ድማ 300 ሄክታር መሬት ብጥሙር ኣገባብ ንኽለምዕ ተዳልዩ ኣሎ። ኣብሰራ ተወልደ ንዘዳለወቶ ጸብጻብ ኣርሴማ ኣስመሮም ተቕርቦ እያ። ኣብ ዞባ ማእከል ምምሕዳራት ከባቢ ዓዲ ጓዕዳድ፣ ጸሎት፣ መርሓኖን ጎዳይፍን ብጥሙር ኣግባብ ዝለምዕ ልዕሊ 300 ሄክታር ተዳልዩ ከም ዘሎ ኣብ ጨንፈር ሚኒስትሪ ሕርሻ እቲ ዞባ ሓላፊ ኣሃዱ ልምዓትን ምክልኻል ብቑልን ኣቶ ኣስራት ሃይለ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣስራት፣ ኣብ ዞባ ማእከል ልዕሊ 25,000 ሄክታር ንኣእካል፣ ልዕሊ 2,000 ሄክታር ድማ ንኣሕምልቲ ዝኸውን መሬት ከም ዘሎ፣ ካብ ጸቢብ ቦታ ዝለዓለ ምህርቲ ንምሕፋስ ብሚኒስትሪ ሕርሻ ብዝወጸ ውጥን ድማ በብደረጅኡ ብጥሙር ኣግባብ ክለምዕ ምዃኑ ብምሕባር፣ እቲ ሜላ ኣብ ንኡሳን ዞባታት በሪኽን ሰረጅቓን እውን ብውስን ዓቐን ክትግበር ምዃኑ ኣረዲኡ። ጥሙር ክንብል ከለና ሕጂ እንታይ ብጥሙር እንድሕር ኣገባብ እንድሕር ሓሪስናዮን ኣደላዲልናዮን እቶትና ክኽዕበት ስለ ዝኽእል፣ እዚ መደብ እዚ ተኣታትዩ ኣሎ። ቅድሚ ሕጂ እውን ተኣታትዩ ነይሩ እዩ፣ ግን ከምዚ ናይ ሕጂ ውዱብን ጽፉፍን ኣይነበረን ክበሃል ይከኣል እዩ። ሕጂ ከም ቀንዲ ስራሓት ሚኒስትሪ ሕርሻ እንታይ እዩ? ሓደ ትምህርቲ ንሓረስቶት ምሃብ እዩ። ክልተ እቲ ዘድሊ መዕበይ ምህርቲ ንሓረስቶት ምቕራብ እዩ። ሕጂ እዚአን እተን ዓበይቲ ስራሓት ናይ ሚኒስትሪ ሕርሻ እየን። እዚአን እንድሕር ኣቕሪብናሉ፣ እንድሕር ትምህርቲ ሂብናዮ፣ እንድሕር እቲ ዘድልዮ መዕበይ ምህርቲ ኣቕሪብናሉ፣ እቶትና ሓፍ ክብል። ጥሙር ኣግባብ ምዝላይን ምድልዳልን መሬት፣ ኣብ እዋኑ ምሕራስን ምድኳዕን፣ ምጥቃም ምሩጽ ዘርኢ፣ ኣብ ግዜኡ ምጽሃይ፣ ከምኡ እውን ባልዓትን ሕማማትን ምክትታል ከም ዘጠቓልል ዝገለጹ ኣቶ ኣስራት፣ በዚ መስርሕ እዚ ዝሓለፈ ኣገባብ ማሕረስ ዝተዓጻጸፈ ምህርቲ ከም ዝህብ ጠቒሱ፣ ብዝተገብረ ፈተነ እቲ ዝርከብ ምህርቲ ክሳብ ኣርባዕተ ዕጽፊ ከም ዝበጽሕ ብምሕባር፣ ንምስፍሑ ድሮ እቲ ምድላዋት ከም እተጻፈፈ ኣብሪሆም። ኣብዚ ዓመት እዚ ሕጂ ብኣዝዩ ፍሉይ መልክዕ እቲ ጥሙር ቴክኖሎጂ ኣብ ውሱን ቦታ ከነድምዓሉ ንኽእል ጀሚርናዮ ኣለና ማለት እዩ። እዚ ንኣብነት ኣብ ኣርባዕተ ዓድታት፣ ሰለስተ ዓዲ ብጋላ ነፍሒ፣ ሓንቲ ዓዲ ኣብ ኣስመራ፣ እዚአን ድማ ኣብ ጋላ ነፍሒ ዓዲ ጓዕዳድ፣ መርሓኖ፣ ጸሎት ማለት እዩ። ኣብ ንኡስ ዞባ ኣስመራ ድማ ጎዳይፍ ማለት እዩ። ኣብዚአን 300 ሄክታር ኣለዋና። እዚአን ብፍሉይ መልክዕ ከም መምሃርን ከም ንኹሉ ነገር፣ ንኹሉ ብዞባና ደረጃ ጥራይ ዘይኮነስ ንኹሉ መምሃሪ ክኾና እየን ኢለን ዝተገብረ እዩ። እንታይ ኢና ክንዘርእ መደብ ክህልወና ክኽእል ኣሎ። እንታይ ኢና ክንዘርእ ነዚአን ዘዐውተና ክንዘርእን ኣለና። ሓደ ናይ ባኒ ስርናይ ሕፅረት ኣለና። ናይ ባኒ ስርናይ ኣሎ፣ ናይ ፓስታ ስርናይ ኣሎ፣ ናይ ቢራ ስገም ኣሎ። ሰለስቲአን ኢና እዚአን ክንዘርአን። ነቲ ስራሕ ንምስላጥ ልዕሊ 53 ትራክተራት ከም እተዋፈራ፣ ህዝቢ ድማ ብዝተወደበ ኣገባብ ብወፈራ ከም ዘዐወቶ ብምግላጽ ድማ፣ እቲ ተዳልዩ ዘሎ መሬት ኣብ መወዳእታ ናይዚ ወርሒ እዚ ናይ ባንን ፓስታን ስርናይ፣ ከምኡውን ናይ ቢራ ስገም ክዝራእ ምዃኑ ብምሕባር፣ ብዘይተሳትፎ ህዝቢ ዝዕወት መደብ ስለ ዘየለ፣ ከም ወትሩ ህዝቢ ካብ ምዝራእ ክሳብ ምእካብ ምህርቲ ኣበርክትኡ ከዕዝዝ ኣዘኻኺሩ። ኣብ ጨንፈር ሚኒስትሪ ሕርሻ ዞባ ማእከል ሓላፊ ኣሃዱ ልምዓትን ምክልኻል ብቑልን ኣቶ ኣስራት ሃይለ ኣብ መወዳእታ፣ ኣብቲ ዞባ ልዑል እቶት ዘለዎም ጥረታት ንምፍራይ ብዝለዓለ ይስርሓሉ ከም ዘሎ ጠቒሱ፣ እቶት ንምዕባይ ሕርሻዊ ንጥፈታት ዝያዳ ምክትታልን ክንክንን ክግበረሉ ተላብዩ።